ሰላምን ጠናናኹም ይኹን ዝኸበርኩም ተኸተልቲ ትግራይ ሆራይዘን ነዘዕለ ዝበልናዮ ዜናዋት እንሆ ፈለማ ቀንዳ ርእሳት ክንቐድም። ብልጽግና ብመሪሕነት ሕብረት ኣፍሪቃ ኣብ ዝውሃድ ልዝብ ጥራይ ምስ ህወሓት ከም ዝላዘብ ግልጽ ገይሩ። ብልጽግና ምስ ህወሓት ንዝገብሮ ልዝብ ኣሸማጋሊት ጉጅለ ከም ዘጣየሸ ኣፍሊጡ። ኢትዮጵያ ኣብ ከባቢ ዶባት እንተፈጥረ ግጭት ሱዳን ተሓታቲት ገይራ። ዋና ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ምስ ፕሬዚደንት ኣሜሪካ ጆ ባይደን ተራኺቡ። ዝበዝሓ ኣሃዱታት ሰራዊት ኤርትራ ኣብ ፅዑቕ ተዕሊም ተፀሚደን ከም ዘለዋ ተፈሊጡ። ኩብራ ሰማዕትና ኣርእሳቱ ክትካተል ፀኒሕኩም ዝርዝራት ይስዕብ። ብልጽግና ብመሪሕነት ሕብረት ኣፍሪካ ኣብ ዝውሃድ ልዝብ ጥራይ ምስ ህወሓት ከም ዝላዘብ ግልጽ ገይሩ። ምክትል ፕሬዚደንት ብልጽግና ኣደም ፋርሕን ሚኒስትር ፍትሒ ጊደወን ጢሞቴዎስን ኣብ ዝሃቦ ሓበራዊ መግለጺ መንግስቶም ነቲ ምስ ትግራይ ዘካይዶ ዘሎ ኩናት ብሰላማዊ መገዲ ንምፍታሕ ቅሩብ ከም ዝኾነ ገሊፆም። ክልቲኣቶም ወከልቲ መንግስቲ ብልጽግና ፈጻሚ ስራሕ ማእከላይ ኮሚቴ ትውድብ እቲ ኣብ ሰሜን ኢትዮጵያ ዘሎ ግጭት ብሰላማዊ መገዲ ንክፍታሕ ወሲኖም ኣለዉ ክብሉ ገሊፆም። ሚኒስተር ፍትሒ ጊደወን ጢሞቴዎስ መንግስቲ ተገዲዱ ዝኣተዉ ኩናት ንዝበፅሑ ዕንወት መሊስካ ንምህናፅን ንምፅገንን ምሉእ ትኩረት ኣብ ልምዓት ንክኸውን ፖለቲካዊ ዘተ ንምስፋሕን ንዕውትነት ሃገራዊ ልዝብ ክበሃል ሰላማዊ መፍትሒ ክካየድ ወሲኑ ኣሎ ክብል ሓቢሩ። እቲ ሰላማዊ ልዝብ ተባህለ ኣማራፂ ድማ ሕገ መንግስቲ ብዘኽበረ መገዲ ንክፍፅም ረብሓ ሃገር ብዘይሃሲ መሪሕነት ኣፈፃምነትን ሕብረት ኣፍሪቃ ክምራሕ ከም ዘለዎ ውሳነ ምሕላፉ ኣቶ ኣዳም ፋራሕ ገሊፁ። ንዝኾነ ክህሉ ዝኽእል ትንከዋያታት ዓፀፋዊ ምላሽ ዝህብ ሓይሊ ብትዳልዩ ተጠንቃቕ ብልጽግና ውሳነ ከም ዘሕለፈ ገሊጹሎም። መግለፂ ብልጽግና ንመስርሕ ሰላም ይድግፍ ምባል ቀልቢ ማሕበረሰብ ዓለም ንምልዋጥን ኣብ ልዕሊ ትግራይ ዝተኣወጁ እገዳታት ብምቕጻል ዝሓንፅፆ ስትራቴጂ የፈፅም ከም ዘሎ ዘመላኽት እዩ። መንግስቲ ትግራይ ኣብ ትሕቲ ወረርቲ ዘሎ ግዝኣት ትግራይ ከይተመለሰ መሰረታዊ ዝበሃሉ ኣገልግሎታት ከይተመለሱ እኹል ሰብኣዊ ረድኤት ናብ ትግራይ ከይበፅሐ እገዳ ነዳድን ዘመናዊ ድኩዕን ከም ዘሎ ኮይኑ ናይ ብሓቂ ናብ ልዝብ ክቐርብ ድዩ ዝብሉ ጉዳይ ኣዛራቢ ኮይኑሎም። ስርዓት ብልጽግና ምስ ህወሓት ንዝገብሮ ልዝብ ኣሸማጋሊት ጉጅለ ኣጣይሹ። ኣብ ልዕሊ ትግራይ ንዝተኣወጀ ኩናት ስዒቡን ሓይልታት ምክልኻል ትግራይ ኣብ ልዕሊ ኩሎም ጥምረት ሓይልታት ብዝወሰዶ ደምሳሳይ መጥካዕቲ ንመንግስቲ ኣብይ ኣሕመድ ብውሕዱ ኩናት ትግራይ ከም ዘይዋፅኦ ፈሊጡ ተገዲዱ ናብ ዲፕሎማስያዊ መፍትሒታት ክመርፅ ከም ዝኽኣለ ብዙሓት ይገልፁ። ድሕሪ እዚ ኩሉ ዕንወትን ጥፋኣትን ኣብ ልዕሊ ትግራይ ገዛእ ሃገርን ኢትዮጵያን መንግስቲ ኣብይ ኣሕመድ ብፀቕጢ ትግራይን ማሕበረሰብ ዓለምን ብሰላም ክፍትሕ ቁሩብ ምባል ጀሚሩሎም። ትግራይ ግን ምስ ኩሎም ኣብ ልዕልያ ዝቕፅሉ ዘለዉ ግፍዒታት ብውሕዱ እቶም ፀገማት ብሰላማዊ መገዲ ዝፍትሕሉ ዕድል እንተሎ ናብ ቅድሚ ኩነት ዘይኣቱ ዝበለቶም ኩነታት ኣቕሚጣ ናብ ልዝብ ምቕራብ ድልውቲ ከም ዝኾነት ኣፍሊጥ እያም። መንግስቲ ብልጽግና ድማ ብምክትል ቀዳማይ ሚኒስትርን ሚኒስትሪ ጉዳያት ወፃእን ደመቀ መኮንን ዝምራሕ ከምና ሓላፊ ሃገራዊ ድሕነት ተመስገን ጥሩነህ ዝኣመሰሉ ገበነኛታትን ኣተሓበርትን ጀኖሳይድ ትግራይ ዝኾኑ ኣምሓሩ ዝምራሕ ኣሸማጋሊ ሰላም ብዝብል ሸይሙሎም። እዚ ብግልፂ ተራእዩ ዘሎ ንጥፋት ብልጽግና ምስ ትግራይ ክግበር ተባህለ ልዝብ ዝሕልማይ ዘፍስስ እወታዊ ውፅኢት ከምፅእ ተባሂሉ ኣይግምትን። እቶም መራሕትን ገበነኛታትን ጀኖሳይድ ትግራይ ዝኾኑ ብመንግስቲ ብልጽግና ተመደቡ ወከልቲ ስርዓት ተሓተት ንክኾኑ እምበር ናብ ልዝብ ዝቐርብሉ መገዲ ባዕሉ ነቲ ዝተመደበ ሰላም ዘተ ዘጠራጥር ኮይኑሎም። ዝኾነ ኮይኑ ትግራይ ዓበይትን ጥንቃቐን ዝደልዩ ዋዕዮታት ኣብ ቅድሚያ ከም ዘለዉ ዘማተ ኣይኮነን። ኢትዮጵያ ኣብ ከባቢ ዶባት እንተፈጥረ ግጭት ሱዳን ተሓታቲት ገይራ። እቶም ዝተቐትሉ ወተሃደራት ሱዳን ኣብ ውሽጢ መሬት ኢትዮጵያ ምዃንን እዚ ድማ ብህወሓት ዝሕገዙ ስሩዕ ሰራዊት ሱዳን መሬት ኢትዮጵያ ድሕሪ ምውራዱ ተፈፀመ ይኽብል ሚኒስትር ጉዳያት ወፃኢ ኢትዮጵያ ክሲስሎም።
ነገር ጻሕታሪ ንደብ ኢትዮጵያ ጥሒሱ ወሪሩ ዝርከብ ሰራዊት ሱዳን ክነሱ ንኢትዮጵያ ተሓታቲት ምግባር ፍጹም ተቐባልነት የብሉን ክብል መንግስቲ ኢትዮጵያ ግብረ መልሲ ይብሎም ጸብጻባት ከም ዘነጽርዎ ፕሬዚደንት ልዑላዊ ባይቶ ሱዳን ጀነራል ዓብደልፈታሕ አልቡርሃን ተማሊ ኣብ ግዛኣት ኣልፋሻቃ ተረኺቡ ንሰራዊቱ ዘተባብዐ ኮይኑ ኣብ ልዕሊ ኢትዮጵያ ስጉምቲ ክውሰድ ከም ዝኣዘዘ ተገሊጹ። በዚ ድማ ሰራዊት ሱዳን ብከበድቲ ኣጽዋራትን ሮኬታትን ተሓገዘ ኣብ ልዕሊ ተፈላለያ ዒላማታት ኢትዮጵያ መጥቃዕቲ ከካይድ ከም ዝውዕለ ጸብጸባት ኣመላኺተን። መራኸቢ ብዙሓን ኣምሓራ ሱዳን ንምዕራባዊ ዞባ ጎንደር ኣርማጭሆ ደብዳብ ከቢድ ብረት ከተካይድ ምውዓላ ሓቢረን። ሰራዊት ሱዳን ኣብ ተፈላለዩ ከባቢታት ምዕራብ ጎንደር ተማሊ ጽዑቕ ደብዳብ ኣብ ልዕሊ ሰራዊት ኢትዮጵያ ካብ ንጉህ ጀሚራ ከም ዘካየደት ተፈሊጡ። ሰራዊት ኢትዮጵያ ንሓደ ሲቪል ዝርከቦም 7 ወተሃደራት ሱዳን ብሕማቕ ኣቃትላ ብምውፅዓ ንሱዳን ዘቆጠዐ ኮይኑ ዓፀፋዊ ምላሽ ክትህብ ተሓንያ ስጉምቲ ምውሳድ መጀመራ ተገሊጹሎም። እቲ ኣብ ደቡብ ኢትዮ ሱዳን ተጀሚሩ ዘሎ ስሩዕ ኩናት መወዳእትኡ ክሰፍሕን ካልኦት ሓይልታት እውን ክሕወስሉ ከም ዝኽእሉ ግምታት ይወፁ ኣለዉ። መንግስቲ ኢትዮጵያ ግን ነቲ ከባቢ ዝፍፀሙ ምትንኻያት ኩናት ኣሸባሪ ኢሉ ንፅውዖ ህወሓት ዝመርሖን ዝድግፎን እዩ ብምባል ብተደጋጋሚ ክኽስስ ይስምዓሎ። ዋና ዲሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ምስ ፕሬዚደንት ኣሜሪካ ጆ ባይደን ተራኺቡ። ጎና ጎነቲ ኣብ ጀርመን ዝካየድ ዘሎ ጉባኤ ጉጅለ 7 ዶክተር ቴድሮስ ኣድሓኖም ብተፈላለዩ መራሕቲ ሃገራት ጥምረት ተራኺቡ ዓለማዊ ኩነታት ጥዕና መሰረት ዝገበሩ ልዝባት የካይድ ከም ዘሎ ገሊጹ። ተማልሶኒ ምስ ፕሬዚደንት ኣሜሪካ ጆ ባይደን ተራኺቡ ንለባያት ዝግብሩ ምትሕባርን ፋይናንስን ቅድመ ድልውነት መሰረት ብምግባር ዘትዮም ኣለው። ዋና ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ምስ ኮሚሽን ኮሚሽነር ሕብረት ኤውሮጳ ኣርሱላ ቮንደሩን ተራኺቡ ዝተዘራረበ ኮይኑ ምስ መራሕቲ ተፈላለየ ሃገራት ተራኺቡ ብዛዕባ ግብረ መልስን ፋይናንሳዊ ለብዳታትን ኣመልኪቱ ዘትዩም። ማቲም ቫልድ ኣብ ተባህለት ንእሽ ከተማ ጥቓ ሙኒክ ዝተኻየደ ጉጅለ 7 ጉባኤ ኣብ ጉዳይ ወራር ራሽያን ኣብ ዩክሬን ኮቪድ-19 ዝወለዶ ቁጠባዊ ምንጋዓን መሰረት ዝገበረ ዘተ ኣካይዶም ኣለዉ። ዝበዝሓ ኣሃዱታት ሰራዊት ኤርትራ ኣብ ፅዑቕ ታዕሊም ተፀሚደን ከም ዘለዋ ተፈሊጡ። ኣብ ኣስመራ ዝርከባ ምንጭታት ራድዮ ኤርና ዝለኣኸቦ ሓበሬታ መሰረት ብዘይካ እተን ኣብ ጠንቀቕ ዝርከባ ሒደት ክፍላተ ሰራዊት እተን ዝበዝሓ ናብ ታዕሊም ይወርዳኣለዋ። ዝበዝሓተን ኣሃዱታት ኣብ ዝርከባሉ ዞባት ምፅዑቕ ጉዕዞ እግርን ናይ ለይቲ ምንቅስቓስን ተሰነየ ታዕሊም ኣብ ምክያድ ይርከባ። ዒላማቲ ኣብዚ እዋን ዝካየድ ዘሎ ታዕሊም ኣሃዱታት ሰራዊት ምስቲ ወያነ ኣብ ልዕሊ ኤርትራ ሕነ ናይ መፍዳይ መጥቃዕቲ ክካይድ ይኽእል እዩ ዝብል ካብ ዝሓለፈ ወርሓት ሒዙ ዝካየድ ዘሎ ጎስጓስ ዝተኣሳሰር ምዃኑ እቲ ሓበሬታ ኣነፂሩ። ምዚ ተተሓሒዙ ኣብ ሓያሉ ከባቢታት ኤርትራ ብብእዋኑ ፅዑቕ ግፋ ክካየድ ዝረአ ዘሎ ኮይኑ ግፋ ኣብ ኤርትራ ኣብ ልዕሊ ዝሓለፈ 10 ዓመታት ሓድሽ ዘርኢ እኳ እንተዘይኮነ ኣብዚ እዋን ዝካየድ ዘሎ ግና ምስቲ ወያነ ናይ ኤርትራ ክወርር እዩ ዝብል ኣብ 18 ጉንበት ዝወፀ ሓተታ መንግስቲ ኤርትራ ዝተሓዝዎ ብዙሓት እዮም። ኣብ ዝሓለፈ ሰሙናት መንግስቲ ኤርትራ ብብዝሒ ዘለዎም እስራት ናብ መደበር ተዓሊም የሳግር ምህላው ራድዮ ኤርና ኣብ ናይ ቀፃሊ ፈነወታታ ኣቃሊሐቶ እያ። ካብ ቤት ማእሰርታት ዓላን ዓዳ ቤቱን ጥራይ ልዕሊ 500 እስራት ናብ መደበር ተዕሊም ምስህገሮም ተፈሊጡ። ዝኸበርኩም ተኸታተልቲ ትግራይ ሆራይዘን ንዝዕሎ ዝበልናዮም ዜናት እዚኦም እዮም ነይሮም። ኣብ ቀጻሊ ካልኦት ሓደሽቲ ሓበሬታት ትግራይን ቀርኒ ኣፍሪቃ እናበኹም ክነብል ኢና ንምክታልኩም ንዕድም ሰላም።